ሰላም ሰላም ህዝቢ ኤርትራ፣ ኣብ ደገን ኣብ ውሽጥን ዘለኹም ኩልኹም፣ ዝዓበኹም ዝነኣስኩም፣ ነዛ ክብርቲ ዕለት እዚኣ እንቋዕ ኣብቅዓና፣ እንቋዕ ኣብቅዓኩም። እቲ ምንታይሲ፣ 24 ጉንበት መግዛእቲ ኢትዮጵያ ተሓግሒጉ ካብ ዓድና ዝወጻላ ስለ ዝኾነት። እንቋዕ ኣብቅዓኩም ዘብል እኳ ዝረኸበ ህዝቢ ኤርትራ እንተዘይኮነ፣ ግን ከ ቀያሕትን ጸለምትን ከፊሉ ህዝቢ ኤርትራ ተቓሊሱ ደምዩ ኣጉድኡን ህድምኡን ነዲዱ ማሉ ተሓሪደን ዓዕ እንዳበላ ህዝቡ ከምኡ በቲ ፋሽስታዊ ወተሃደር ናይ ኢትዮጵያ ደምዩ ህዝቢ ኤርትራ ድሕሪ 30 ዓመት ጅግንነት ፈጺሙ ኤርትራ ትበሃል ሃገር ሃገር ክትህልዎ ኣብ ቀርኒ ኣፍሪቃ ስለ ዝበቕዐ። ቀደም እውን እንተኾነ ብሓምሳታት ውዲት እዩ ን30 ዓመት ክንደሚ ገይሩና። እሞ ህዝቢ ኤርትራ እንቋዕ ኣብቅዓካ፣ ግን ከ ዘይሓሰብካዮ ርኸብ ኣይመርገም ኣይምርቓ ስለ ዝኾነ ከምቲ ዝተመነናዮ ኤርትራ ሃገርና ኣይኮነትን። 30 ዓመት ኣብ ትሕቲ ፋሽስታዊ ጉጅለ ህግደፍ ዋላ ከም ገለ እንኮ መዓልቲ ቆጽሊ ዘየውደቕናሉ ጉጅለ ስለ ዘሎ፣ ካብ መግዛእቲ ናብ መግዛእቲ ተሰጋጊርና፣ ህዝብና በቲ ዘለዎ ሃብቲ ተጠቒሙ ዓዱ ሰሪሑ፣ ሸቂሉ፣ ተማሂሩ፣ ሃገሩ ከየማዕብል ኣደዳ ስደትን ሞትን ብተደጋጋሚ ህዝቢ ኤርትራ ዘይተጸበዮ ዘይተመነዮ ውግኣት እናጻሕተረ ንህዝቢ ኤርትራ የዳምዮ ኣሎ። እወ፣ እንታይ ተሪፉና? ኤርትራውያን ንያትና ንዓርበሉ ግዜ በጺሑ። ግንከ ደቂ መን ኮይንና? ደቂ እቶም ዝሓለፉ ጀጋኑ፣ ደቂ እቶም ዝወደቑን ዝወደቓን ዋዕሮታት፣ ታሪኽን ቅያን ዝሰርሑ ስለ ዝኾንና፣ ኣጆኹም፣ ኣጆና፣ 24 ጉንበት ህያው እያ። ኢሳያስን ጉጅልኡን ነበርቲ ኣይኮኑን። ሃይለ ስላሴ ኣይነበረን ኣብ ኤርትራ፣ ደርጊ እውን ከምኡ። እዚ ጉጅለ እዚ ኸኣ ሓንቲ መዓልቲ ህዝቢ ኤርትራ ምስ ተበገሰ፣ ካብ ሱሩ ተማሕዩ ዝጓሓፈላ ዕለት ከምታ ናይ 91 ክትመጽእ ከም ምዃና ኣነ ከም በርሀ ርግጸኛ እየ። ኣጆኹም ኣጆና ደቂ ኤረ። እሞ ናብታ ግጥሚ ጽሒፈያ ዘለኹ ከብለኩም እየ። ህዝቢ ኤርትራ ንታሪኻዊት ዕለት እንቋዕ ኣብቅዓካ። እቲ ምንታይሲ ቀያሕትን ጸለምትን ምስ ከፈልካ ንመግዛእቲ ኢትዮጵያ ነበረ ነበረ ስለ ዝገበርካ፣ ሕጂ እውን ንጭፍራ ህግደፍ ክትዕውተሎም ኢኻ። ኣጆኻ፣ ኣጆኻ፣ ኣጆኻ። ልዑላዊት ኤርትራ ንዘለኣለም ትንበር። ኣብ ተሓኤ ኣብ ግንባር ንጀጋኑ፣ ኣብ ተሓኤ ኣብ ግንባር ዝተሰውኡ፣ ንጀጋኑ በጃ ህዝቦም ዝሰንከሉ ብዓረር ኢዮቤል ንኽብሮም ንጽምብል ንኽብር፣ ንጽምብል ንኽብር። ንኽብሪ እቶም ጀጋኑ በጃ ሃገሮምን ህዝቦምን ዝኾኑ ንኽብርቲ ህይወቶም ዝመነኑ፣ ዝመነና፣ ዝመነኑ። ብደሙ ልኡላውነቱ ኣረጋጊጹ ሓርነት ዝሓረቦ ህዝቢ ብልሳን ኤርትራዊ ሃገራዊ ባይቶ ሳተላይት ኣዳል ቲቪ መጸዋዕታ ኣብ 24 ጉንበት ንሕጊ ኣልቦ ክንብል እምቢ ጭርሖና ሕጂ ብሓደ ድምጺ ለውጢ ብህዝባዊ ናዕቢ፣ ብህዝባዊ ናዕቢ። መልሓስ እንተነዊሓ የእዳው ይለምሳ፣ መተካእታ ደርጊ ልኡኽ ኣስራተ ካሳ። ኤርትራዊት ኣደ ቀሲና መዓስ ደቂሳ፣ ንመስዋእቲ ደቀን ኣይረኸባሉን ሞሳ፣ ኣይረኸባሉን ሞሳ። ኣዴታት ሰማእታት ዶ ምተጠለማ፣ ድኺምና ከይበላ ንዓመታት ዝተጸመማ፣ ብጭፍራ ንናጽነት ከስተማቕራ ዝተሓሰማ፣ ብ64 ዝተሰደደት ኣደ ይማ፣ ይማ፣ ኣዴታት ጀጋኑ ሓርነት የን ዝሓልማ፣ ሓርነት የን ዝሓልማ። ኢዮቤል ናጽነት ድሕሪ 30 ዓመታት ብናጽነት ዋጋ መውጋእቲ መስዋእትነት ታሪኽ ኢሳያሳውያን ታሪኽ ኣንድነት፣ ታሪኽ ኢሳያሳውያን ታሪኽ ኣንድነት። ኣይከሰርናን ኢሉ ካብ ኣግሃዶ ንጥልመት፣ ቱታ ቱታ ንባርነት፣ ክንልውጦ ናብ ሓርነት፣ ክንልውጦ ናብ ሓርነት። ጭርሖ ኢሳያስ ጭርሖ ሃይለ ስላሴ፣ ኤርትራ መሬታ እምበር ህዝባ ዶ ደልየ? ንትምኒቱ ክነህስሶ ሓቢርና ሃየ ንጓየ፣ ሃየ ንጓየ። ክልተ ጎራሓት ሓሙኽሽቲ ሽንቆም፣ ክልተ ጎራሓት ሓሙኽሽቲ ስንቆም፣ ኢሳያስ ዝመራሒኦም ሓደ እዩ ርእሶም። ቅሳነት ህዝቢ ኤርትራ ስለ ዘይግድሶም ን30 ዓመታት ደም ንጹሃት ኣፍሲሶም፣ ደም ንጹሃት ኣፍሲሶም። ኣቤት እወ፣ ደም ንጹሃት ኣፍሲሶም። ቃልሲ ህወሓት ንመቐለ ዝነበረ ኣንፈቱ ንኣዲስ ኣበባ ምስ ቀየረ፣ ኢሳያስ ዕላምኡ ስለ ዘየተግበረ፣ ንኣቢ ሒዙ፣ ንኣቢ ሒዙ ተደምረናል ዝዘመረ፣ ተደምረናል ዝዘመረ። ንህዝቢ ኤርትራ ክብትኑ ዝሓገዝዎ ተጋሩ ሕጅስ ንውዲት ኣይትሕለምዎ፣ ንዓመታት ዝተጸመሞ ዶ ውሒድዎ፣ ለውጢ ህዝቢ ኤርትራ ባዕሉ ኣለዎ፣ ባዕሉ ኣለዎ። ዕውር እንታይ ትደሊ ብርሃን፣ ኤርትራ ኣይኮነትን መኻን፣ ለውጢ ጸረ ጭፍራ ብኤርትራውያን፣ እወታ ብኤርትራውያን። ምክልኻል ሓይልታት ኤርትራ ሕበሩ፣ ሕበሩ፣ ንውዲተኛታት ንምቕያር ኣንፈትኩም ግበሩ። ጸላኢ ህዝቢ ኤርትራ ክሓጽር ዕምሩ፣ ንማፍያዊ ጉጅለ ሓንሳብ ንሓዋሩ ክተባርሩ፣ ሓንሳብ ንሓዋሩ ክተባርሩ። ኢድና መዓስ ዓሚኹማይ፣ ኤርትራ እኮ ኣይኮነትን ትግራይ፣ ዶብና ኣይነደፍርን ብተንቤናይ፣ ዶብና ኣይነደፍርን ከም ተንቤናይ። ብኤርትራውያን እዩ ዝበርቕ ጸሓይ፣ ንውዲት ኣይነፍቅድን ዳግማይ፣ ኣይነፍቅድን ዳግማይ። ወዲ ድሙ ነይገድፍ ግብሩ እሞ ከም ቀደሙ፣ ኤሊት ተጋሩ ኣምሓሩን ንባሕርና እዮም ዝሓልሙ፣ ንባሕርና እዮም ዝሓልሙ። መግዛእቲ ኢትዮጵያ ብ91 ብመስዋእቲ እዩ ተዛዚሙ። ሕሉፍ ታሪኽ ኣንድነት ክትደግሙ ኣንድነታውያን ኣይትሕለሙ፣ ኣይትሕለሙ። ንናጽነት ኤርትራ የብሉን መተካእታ፣ ጃንዳ ህግደፍ ከይፈረሱ የለን ሩፍታ። ኤርትራና ዓዲ ጀጋኑ ክትምራሕ ብደቀባታ፣ ክትምራሕ ብደቀባታ። ብኤርትራዊ ሃገራዊ ባይቶ መጸዋዕታ ኣብ 2021 ክንገብረሉ መደምደምታ፣ ክንገብረሉ መደምደምታ። እወ፣ ክንገብረሉ መደምደምታ። ብኣውራጃ ኣውራጃኻ ዝፈረሰ ጉጅለ የለን እሞ፣ ንማፍያዊ ጉጅለ ሓቢርና ንግጠሞ። ኣከለጉዛይ፣ ሓማሴን፣ ሰራየ፣ ሰንሒት፣ ባርካ፣ ደንከል፣ ካብ ራስ ቄሳር ክሳብ ራስ ድሜራ ደቀባት ኤርትራ። ብስኒት ንበገስ ህዝብና ክወግሓሉ፣ ኣውራጃታት ድሕሪ ጭፍራ፣ ድሕሪ ስዕረት ጭፍራ ህግደፍ ናብ ንቡር ክምለስ ይኽሉ፣ ናብ ንቡር ክምለስ ይኽሉ። ዓወት ነቲ ደም ዝነብዕ ዘሎ ህዝቢ ኤርትራ፣ ክብሪ ሞገስን ንጀጋኑ ሰማእታትና። ገጣሚ በርሀ ዑቕባዝጊ፣ ኣባል ተሓኤ፣ ካብ ሃገር ጀርመን፣ ካብ ሃገር ጀርመን። እዛ ግጥመይ ትቕጽል። እቲ ትሕዝቶ ናይታ ግጥሚ ትቕጽል ከኣ ታሪኽ ህዝቢ ኤርትራ ስለ ዝኾነ። ታሪኽ ተጋድሎ ሓርነት ኤርትራ ካብ ባሕሪ ብጭልፋ ብትብል ክትቅጽል እያ። ሰሰናዩ ኣጆኹም ኣጆና፣ ሓንቲ መዓልቲ ኣላ። ሓንቲ መዓልቲ ኣላ ህዝቢ ኤርትራ እፎይ ኢሉ ዝነብረላ። እፎይ ኢሉ ዝነብረላ። የውሃና ህዝቢ ኤርትራ፣ የውሃና ህዝቢ ኤርትራ። እቲ ምንታይሲ ቀያሕትን ጸለምትን ከፊልካ ኤርትራ ትበሃል ሃገር ኩንቲ ስለ ዝገበርካ። ሰሰናዩ።